ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ካብ ርእሰ ከተማ ቀጠር ናብ ኣየርላንድ ትበርር ዝነበረት ነፋሪት መንገዲ ኣየር ቀጠር ዘጋጠማ ፍጻመ፣ ኣብ ረፋሕ ቃዛ ኣጋጢሙ ዘሎ መጥቃዕትን እስራኤልን ሓማስን ሂቦሞ ዘለዉ መግለጺታት፣ ምክትል ፕሬዚደንት ልኡላዊ ቤት ምኽሪ ሱዳን ኣብ ኤርትራ ዝገበሮ ዑደት ዛዚሙ ከም ዝተመልሰ ምግላጹን፣ ብዛዕባ ምስ ሰበ ስልጣን ኤርትራ ዝገበሮ ርክብ ኣመልኪቱ ዘርጊሕዎ ዘሎ ሓበሬታን፣ ፕሬዚደንት ሶማሊላንድ ምስ ኢትዮጵያ ዝገበርዎ ስምምዕ ኢትዮጵያ ምስ ኤርትራ ኲናት ከይትገብር ዝዓግት እዩ ክብል ምዝራቡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነቲ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ካብ ርእሰ ከተማ ቀጠር ዶሓ ናብ ኣየርላንድ ዱብሊን ትጓዓዝ ዝነበረት ነፋሪት መንገዲ ኣየር ቀጠር ብዘጋጠማ ታህዋጽ 12 ሰባት ተጎዲኦም። እዛ ቦይንግ 787-9 ድሪም ላይነር ዝዓይነታ ነፋሪት ኣብ ክሊ ኣየር ቱርኪ እዩ እዚ ታህዋጽ ከም ዘጋጠማ ተገሊጹ ዘሎ። እንተኾነ እታ ነፋሪት ኣብ እትዓልበሉ ዱብሊን ምብጻሕ ከም ዝኸኣለት እዩ ተሓቢሩ። ወሃቢ ቃል ምምሕዳር መዕርፎ ነፈርቲ ዱብሊን፣ ሰራሕተኛታት እቲ መዕርፎ ነፈርቲ ንመንገዲ ኣየር ቀጠርን ተጓዓዝትን ዘድሊ ደገፍ ምሃብ ክቕጽሉ እዮም ኢሉ። ብሰንኪ እቲ ታህዋጽ ኣብ ሽዱሽተ ገየሽትን ሽዱሽተ ኣሳሰይቲ በረራን ጉድኣት ዝበጽሐ ክኸውን እንከሎ፣ ካብዚኦም እቶም ሸሞንተ ንተወሳኺ ሕክምና ናብ ሆስፒታል ተወሲዶም ኣለዉ። ኣብታ ነፋሪት ዝነበሩ ተጓዓዝቲ መግብን መስተን ይቕረበሎም ኣብ ዝነበረ እዋን እዩ ንኻልኢታት ሃንደበት እታ ነፋሪት ትወድቕ ከም ዘላ ዝመስል ነይሩ ብምባል ናይ ዓይኒ መሰኻኽር ዝኾኑ ገያሾ ነቲ ዘፍርሕ ዝበልዎ ህሞት ዝገለጹ። ሓደ ካታል ዝተባህለ ገያሻይ እቲ ታህዋጽ ከጋጥም እንከሎ፣ መቐነት ወንበርኩም እሰሩ ዝብል ምልክት ጠፊኡ ከም ዝነበረን ኣብ ቅድሚኡ ዝተቐረበሉ መግቢ ከም ዝወደቐን እዩ ተዛሪቡ። ፖል ሞክ ዝተባህለ ካልእ ገያሻይ ድማ፣ መቐነት ወንበር ኣሲሮም ዘይነበሩ ሰባት በቲ ታህዋጽ ምስ ናሕሲ እታ ነፋሪት ክጋጨው ርእየ ኢሉ። ኣነ መቐነት ገይረ ነይረ፣ መግቢ ይቕረብ ስለ ዝነበረ ብዙሓት ኣሳሰይቲ ተጎዲአን ብምባል፣ ድሕሪ እቲ ክስተት ዝሕንክሳን ፋሻ ዝተጠቕለለን መሳሰይቲ ከም ዝረኣየ ተዛሪቡ። ድሕሪ እቲ ዘጋጠመ ፍጻመ ምዕራፉ፣ ኣሳሰይቲ ንተጓዓዝቲ ምስሳይ ከም ዝቐጸሉ እውን ተገሊጹ ኣሎ። መንገዲ ኣየር ቀጠር ነዚ ፍጻመ ኣመልኪቱ ኣብ ዝለኣኾ መግለጺ፣ ውሑድ ዘለዎም ቁጽሪ ተጓዓዝትን ኣሳሰይቲ በረራን ቀሊል ጉድኣት በጺሕዎም ኣብ ሆስፒታል ሓገዝ ይግበረሎም ኣሎ ኢሉ። ብዛዕባ እዚ ክስተት መርመራ ከም ዘካይድ እውን ገሊጹ። ቅድሚ ሒደት መዓልታት እውን ካብ ለንደን ናብ ሲንጋፖር ትበርር ዝነበረት ነፋሪት መንገዲ ኣየር ሲንጋፖር ብዘጋጠማ ከቢድ ታህዋጽ ሓደ ሰብ ከም ዝሞተን ካልኦት 140 ገየሽቲ ድማ ጉድኣት ከም ዝበጽሖምን ይዝከር። ካብቶም ዝተጎድኡ ክሳብ ሕጂ እቶም 20 ኣብ ክፍሊ ጽኑዕ ክትትል ሕክምና ይርከቡ። ብሓማስ ዝመሓደር ሚኒስትሪ ጥዕና ቃዛ ኣብ ከባቢ ረፋሕ ኣብ ዝርከብ መዓስከር ተመዛበልቲ ብዝተፈጸመ መጥቃዕቲ ብዓሰርታት ዝቑጸሩ ሰባት ከም ዝሞቱ ወይ ድማ ከም ዝቖሰሉ ኣፍሊጡ። ሓይልታት ምክልኻል እስራኤል ብወገኑ ኣብቲ ከባቢ ንዝርከብ ቀጽሪ ሓማስ ዒላማ ብምግባር መጥቃዕቲ ኣየር ከም ዘካየደ ብምግላጽ ነቲ ፍጻመ ይግምግም ከም ዘሎ ሓቢሩ። ኣቐዲሙ ሓማስ ካብ ረፋሕ ናብ ተል ኣቪቭ ሸነኽ ሸሞንተ ሮኬታት ተኲሱ ነይሩ እዩ። እዚ ድማ ድሕሪ ጥሪ ኣብ ልዕሊ እታ ከተማ ዝፈጸሞ ፈላሚ ናይ ነዊሕ ርሕቐት መጥቃዕቲ እዩ ነይሩ። ካብ ደቡባዊ ወሽመጥ ቃዛ ዝተወስዱ ምስልታት ዓቢ ፍንጀራን ብርቱዕ ባርዕ ምንዳድን ሓውን እዮም ዘርእዩ። ሓማስ መጥቃዕቲ ኣየር እስራኤል ኣብ ሰሜናዊ ምዕራብ ረፋሕ ዝርከብ ፍልስጤማውያን ተመዛበልቲ ዝነብሩሉ መዓስከር ከም ዝሃረመ እዩ ሓቢሩ። ደቂ ኣንስትዮን ህጻናትን ድማ ካብቶም ዝሞቱ እዮም ዝብል። እዚ ድማ ካብቲ ኣብ ቀረባ እዋን ውሑስ ዞባ ተባሂሉ ዝተነጸረ ርሒቑ ከም ዝርከብ ይግለጽ። ሰራዊት እስራኤል ግን ኣብቲ ከባቢ ንዝርከቡ ዕጡቓት ሓማስ ዒላማ ከም ዝገበረ ብምግላጽ፣ እቲ መጥቃዕቲ ዘስዓቦ ሓዊ ንሰላማውያን ሰባት ከም ዝጎድአ ዝገልጽ ጸብጻባት ከም ዝበጽሖ ገሊጹ። እቲ ሰራዊት ነቲ ፍጻመ ይግምግሞ እኳ እንተሃለወ፣ ኣንጻር ሕጋዊ ዕላማታት ግን ልክዕ ዝኾነ ኣጽዋር ከም ዝተጠቀመ እዩ ገሊጹ። ሰራዊት እስራኤል ኣብ መግለጺኡ፣ ኣብ ሰሜናዊ ምዕራብ ራፋሕ ብዘካየዶ መጥቃዕቲ ኣየር ንክልተ ላዕለዎት ሰበ ስልጣን ሓማስ፣ ያሲን ረብያንን ኻልድ ነጃርን ዕላማ ከም ዝገበረ ሓቢሩ። ብሓማስ ዝካየድ ሚኒስትሪ ጥዕና ቃዛ ግን፣ እስራኤል ኣብ ዘካየደቶ መጥቃዕቲ 35 ሰባት ክሞቱ እንከለዉ፣ ብዓሰርታት ዝቑጸሩ ድማ ቆሲሎም እዮም ዝብል። ወሃቢ ቃል ማሕበር ቀይሕ ወርሒ ፍልስጤም፣ ኣብ ረፋሕ ካብ ማእከል ከተማ ኣስታት 2 ኪሎ ሜተር ርሒቑ ኣብ ዝርከብ ከባቢ ተል ኣል ሱልጣን፣ ጻዕርታት ምድላይን ምድሓንን ኣብ ዝቕጽለሉ ዘሎ እዋን፣ ቁጽሪ ዝሞቱ ክውስኽ ተኽእሎ ከም ዘሎ ንኣሶሺየትድ ፕረስ ሓቢሩ። ሓደ ናይ ዓይኒ ምስክር ንማዕከን ዜና ሮይተርስ ኣብ ዝሃቦ ሓበሬታ ድማ፣ ምሉእ ከባቢ ተል ኣል ሱልጣን ተቓጺሉ እዩ ኢሉ። ሃንደበት ድምጺ ሚሳይል ሰሚዕና፣ ጎይና እንተወጸና እቲ ጎደና ብትኪ ተሸፊኑ ጸኒሕና፣ ዝኾነ ነገር ክንርኢ ኣይከኣልናን ክብል ድማ ንሮይተርስ ሓቢሩ። ናብ ሓደ ገዛ ምስ ኣተወ፣ ኣብ ውሽጢ ሰብ ከም ዘይረኸበ፣ ድሒሩ ግን ሓንቲ ጓልን ሓደ መንእሰይን ሰብነቶም ተቖራሪጹ ከም ዝረኸበ ወሲኹ እዩ ገሊጹ። ብሰንበት ማእከላይ እስራኤል ካብ ከባቢታት ረፋሕ ብዝተተኮሱ ሮኬታት ሓማስ መጥቃዕቲ ምስ ወደቖ፣ ኣብ ከባቢታት ተል ኣቪቭ ሓያል ድምጺ ክስማዕን ምንቅስቓስ ነፈርትን ተራእዩ ነይሩ እዩ። ምክትል ፕሬዚደንት ልኡላዊ ቤት ምኽሪ ሱዳን ማልክ ዓጋር ኣብ ኤርትራ ዝገበሮ ዑደት ዛዚሙ ናብ ሱዳን ከም ዝተመለሰ ኣፍሊጡ። ምክትል ፕሬዚደንት ልኡላዊ ቤት ምኽሪ ሱዳን ማልክ ዓጋር ብዛዕባ ኣብ ኤርትራ ዝገበሮ ዑደቱ ኣመልኪቱ ዘርጊሕዎ ኣብ ዘሎ ሓበሬታ፣ ኣብ ውሽጢ እቲ መንግስቲ ሱዳን፣ ኣብ መንጎ ሱዳንን ኣብ እዋን ኲናት ሱዳን ድማ ኣብ ጎኒ ሱዳን ደው ዝበሉ ፈተውቲ ኣብ ምክብባርን ምሕላው ሓበራዊ ረብሓን ዝተመስረተ ሚዛናዊ ዝምድና ወጻኢ ሃገራት ንምህናጽ ዝሓንጸጾ መርሓ መንገዲ፣ ኣብ መሓዛ ዝኾነት ሃገረ ኤርትራ ዝገበርክዎ ዑደት ዛዚመ ኣለኹ። ብምክትል ጸሓፊ ሚኒስትሪ ጉዳያት ወጻኢ ሱዳን ኣምባሳደር ሑሴን ኣልኣሚንን ፈጻሚ ጉዳያት ኤምባሲ ሱዳን ኣብ ሃገረ ኤርትራ ኣምባሳደር ኻልድ ዓባስን ተሰንየ ድማ ንልኡኽ መንግስቲ ሱዳን መሪሐ ኣብ ጽምብል መበል 33 ዓመት ናጽነት ኤርትራ ተሳቲፈ። ዑደተይ ከኣ ምስ ፕሬዚደንት ሃገረ ኤርትራ ኢሳያስ ኣፈወርቂ ድሕሪ ዝገበርክዎ ርክብ ተዛዚሙ። ኣብቲ ዝገበርናዮ ርክብ ብዛዕባ ሰብኣዊ ኩነታት፣ ምዕባለታት ወተሃደራዊ ኩነታትን ቅልውላው ሱዳንን ንምፍታሕ ዝቐርቡ ዘለዉ ተበግሶታትን ኣብ ውሽጡ ዘሎ ምዕባለታትን መርገጺ መንግስቲ ሱዳንን ኣመልኪትና ዘቲና። ፕሬዚደንት ኢሳያስ ኣብ ጎኒ ሱዳን ደው ከም ዝብልን ምስ መንግስቲ ሱዳን ድማ ጎኒ ጎኒ ብምስራሕ ብሰንኪ ኲናት ምዝንባልን ስደትን ዝሰዓበ ስቓይ ሱዳናውያን ንኸብቅዕ ድማ ሙሉእ ደገፍ ክገብር ምዃኑ ኣረጋጊጽለይ እዩ ኢሉ። ማልክ ዓጋር ኣብቲ መግለጺኡ ቀጺሉ፣ ፕሬዚደንት ኢሳያስ መሪሕነት መንግስቲ ሱዳን ብመንጽር እቲ ኣብ ልዕሊኡ ዝእለም ዓበይቲ ውዲታትን መደባት ምምቕቓልን ናብ ጸጥታን ብልጽግናን ዝወስድ መንገዲ ንምውሓስ ግዴትኡ እዩ ብምባል ከስምረሉ እንከሎ፣ ኣብ ቀጻሊ ዝግለጹ ኣርእስታት ኣልዒልና እውን ተዘራሪብና ኣለና ክብል እዩ ማልክ ዓጋር ኣብቲ ናብ ኤርትራ ዝገበሮ ዑደት ኣመልኪቱ ዘርጊሕዎ ዘሎ ሓበሬታ ዝገለጸ። ፕሬዚደንት እታ ካብ ሶማል ተፈንጪራ ሃገር ክትከውን እትደልን ብርእሰ ምምሕዳር እትመሓደርን ሙሳ ቢሂ ዓብዲ ምስ ኢትዮጵያ ዝገበርዎ ንባሕሪ ዝምልከት ስምምዕ ኣብ ወሽመጥ ዓደንን ቀይሕ ባሕርን ናጽነት ምጉዕዓዝ ንምውሓስ ዝሕግዝ ምዃኑ ገሊጹ። እቲ ፕሬዚደንት ኣብቲ ሂብዎ ዘሎ መግለጺ፣ ኢትዮጵያ ብመሰረት ተገይሩ ዘሎ ስምምዕ ኣብ ከባቢ ወደብ በርበራ ዘሎ እትረኽቦ መሬት ወደብ ከምኡ ድማ ኣብቲ ማያዊ ከባቢታት ንዘጋጥም ስግኣታት ንምክልኻል ኣብ ጥቕሚ ክውዕል እዩ ክብል እንከሎ፣ ኢትዮጵያ መደበር ሓይሊ ባሕሪ ክትሃንጽ እያ። ከምኡ እውን ብርክት ዝበላ ንግዳውያን መራኽብ ክህልዋ እየን። ከም ግብረ መልሲ ናይዚ ድማ ኢትዮጵያ ንዓና ከም ሃገር ኣፍልጦ ክትህበና እያ። እዚ ኸኣ እቲ መሰረት ናይቲ ስምምዕ ክብል እዩ ገሊጹ። እቲ ፕሬዚደንት ቀጺሉ፣ እቲ ምስ ኢትዮጵያ ተገይሩ ዘሎ ስምምዕ ንሶማሊላንድ ብደረጃ ዓለም ከም ሃገር ኣፍልጦ ንምርካብ ኣብ እትገብሮ ዘላ ጻዕሪ ቀዳማይ ስጉምቲ ክብል ገሊጽዎ። ንሱ ነዚ ኣመልኪቱ ከምዚ ኢሉ፣ እቲ ዝተፈራረምናዮ ታሪኻዊ ናይ ምርድዳእ ሰነድ ንዓና ዓለም ለኻዊ ተፈላጥነት ንምርካብ ብሩህ መንገዲ ዝጸርግ እዩ ኢሉ። ኣብ ዝሓለፈ ወርሒ 1 ኢትዮጵያን ሶማሊላንድን ንጉዳይ ባሕሪ ብዝምልከት ሓደ ናይ ምርድዳእ ሰነድ ፈሪመን ዝነበራ ኮይነን፣ ብመሰረት እቲ ሽዑ ፈሪመንኦ ዝነበራ ሰነድ ድማ ኢትዮጵያ 20 ኪሎ ሜተር ዝንውሓቱ መሬት ካብ ሶማሊላንድ ክትካረ እዩ ዝብል። ኢትዮጵያ ኸኣ ነቲ እትካረዮ መሬት ወደብ ከምኡ ድማ ሓይሊ ባሕሪ ንምቋም ኣብ ጥቕሚ ከተውዕሎ ምዃና እውን ተገሊጹ ነይሩ እዩ። ይኹን እምበር፣ እዚ ኣብ መንጎ ሶማሊላንድን ኢትዮጵያን ዝተገብረ ስምምዕ ብሶማል ልኡላውነተይ ተጋሂሱ ዝብል ተቃውሞ ዝገጠሞ ኮይኑ፣ ማሕበረሰብ ዓለም እውን ነቲ ኲናትን ወረ ኲናትን ዘየዕርፈሉ ቀርኒ ኣፍሪቃ መሊሱ ከይህውጾ ካብ ዝብል ስግኣት ከምቲ ዝድለ ተቐባልነት ከም ዘይረኸበ እዩ ዝፍለጥ። ፕሬዚደንት ሶማሊላንድ ሙሳ ቢሂ ዓብዲ፣ ሶማሊላንድ ብዓለም ደረጃ ከም ሃገር ኣፍልጦ እንድሕር ረኺባ፣ ክሳብ 3.4 ቢልዮን ዶላር ዝበጽሕ ምስ ናይ ባሕሪ ምንቅስቓስ ምትሕሓዝ ዘለዎ ወፍሪ ክመጻ ከም ዝኽእልን፣ እዚ ኸኣ ቁጠባዊ ነጥበ መቐይሮ ክኸውን ከም ዝኾነን እዩ ተዛሪቡ። ብጀካ እዚ እውን ፕሬዚደንት ሶማሊላንድ ሙሳ ቢሂ ዓብዲ ንኤርትራ ዝጠቐሰሉ መግለጺ ሂቡ ዘሎ ኮይኑ፣ ኣብቲ መግለጺኡ ድማ እቲ ምስ ኢትዮጵያ ጌርናዮ ዘለና ናይ ባሕሪ ስምምዕ ምስ ሶማል ኲናት ከስዕብ ዘይሕሰብ እዩ። ካብዚ ሓሊፉ እውን ንኢትዮጵያ ናይ ባሕሪ ድሌታታ ስለ ዘማልኣላ ኣብ መንጎ ኢትዮጵያን ኤርትራን ከጋጥም ንዝኽእል ኲናት ዝዓግት እዩ። ንሕና ኸኣ ንዝሓለፉ 33 ዓመታት ከም ሃገር ኣፍልጦ ክንረክብ ጻዕሪ ክንገብር ጸኒሕና ኢና፣ ሕጂ ድማ ድልዋት ኣለና ክብል እዩ ተዛሪቡ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።